ملእخت باولوس نابسب فيليبي معراف حاده باولوسن تيموثيوسن باروت يسوس كريستوس نابتوم اف فيليبي بكريستوس يسوس زلو كلهم قدسان مس ابيسكوباساتن دياقوناتن كاب እግዚአብሔር አቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ምሳኻትኩም ይሁን ብዝዘከርኩም ዘበለ ጊዜ ኣብ ኩሉ ጸሎተይ ምእንቲ ሁላትኩም በሐጎስ ጸሎት እናገበርኩ ኩሉ ሰዓና አምላኸይ አመስግን ኣለኹ ስለቲ ሕብረትኩም ንምስፋሕ ወንጌል ካብታ ቀዳመይቲ መዓልቲ ክሳዕ ሕጂ እቲ ኣባኻትኩም ሰናይ ግብሪ ዝጀመረ ኸኣ ንሱ ክሳዕታ መዓልቲ ኢየሱስ ክርስቶስ ከም ዝፍጽሞ እዚ ተረድኤዮ ኣለኹ بموقع حيكوني بناي وانجيل من مصراين مصنعن كلاتكم بصقا مقلتي سلازخونكم قبل بي سلازلخم انت كلاتكم ازخ حاسب قنعيو بلوحات كريستوس يسوس نخلاتكم كمي غيري خمزنافقكم املاح مسكري ايو نخبر املاحن مسكاناون اتب يسوس كريستوس يركب فرد صدق مليكم كساعتا معلت كريستوس ما انقف زي بلومن نصحاتن من انت تكونوا اتزحايش كتمرمرو اتفقرخمون بفلطتن بمسوعال زبل كلن ازيو انا بصح خيد از المن ኣለኹ ግናኸ ኣሕዋቴ اتزبصحان መከራ ንምስፋሕ ወንጌል ازيو ከም ዝተቐመ ክትፈልጡ እደለ ኣለኹ እቲ ማእሰርተይ በክርስቶስ ምዃኑ ኣብ ዘሎ ሰፈር ዘብዐኛታትን ኣብ ኩላቶም ካልኦትን ተገልጸ ዝይበጽሑ ካብቶም ኣሕዋት ድማ በቲ ማእሰርተይ ኣብ ጎይታ ጸኒዖም ብዘይ ፍርሃት ቃል ኣምላኽ ንምንጋር ኣዝዮም ደፈሩ ገሊኦም ብቕንዕን ባእስን ገሊኦም ግና ብጽቡቕ ፍቓድ ንክርስቶስ ይሰብክዎ ኣለዉ እቶም ሓደ ወገን ንጥብቅነት ወንጌል ከም እተመደብ ክፈሊጦም ብፍቕሪ ይሰብኩ እቶም ሓደ ወገን ግና ኣብ ርእሲ ማእሰርተይ ጸባ ከምጽኡለይ ሓሲቦም ብቕንዕና ዘይኮነስ ብሻራ ንክርስቶስ ይሰብክዎ ኣለዉ እንታይ ደኣ እዩ እንተ ብምኽንያት እንተ ብሓቂ بزخون خوينوس كريستوس يسبخ الله أمه بزق حقوس الله كحقوس ون إيه إذا ما بتصلتكمن بدقف منفس يسوس كريستوسن نمدحاني كم زخون أفلت الله نأي هوتي كريستوس إيو وما تيون ربحي إيو أمه كم تحررتين تسفين بقلق يحفر كم تخلو ساع حجون بتبعدا بهوت انتو خوينو ويس بموت كريستوس بسقاي كخبر إيو እቲ ብስጋ መንባሪ እዚ ፍርዕዮ እንተ ኮይኑ ኣይናይ ከም ዝሓረር ኣይፈልጥን እየ በዘን ክልተ እዚኣተን እጭነቕ ኣለኹ ንኣይ ኣዝዩ ዝሓይሽ እዩ እሞ ክፋኖ ምስ ክርስቶስ ውን ክነብር ሓረርታ ኣሎኒ ግና እቲ ብስጋ መጽናሕ ምእንታኻትኩም ኣዝዩ ዘድሊ እዩ ከም ብሓድሽ ናባኻትኩም ብምምላሰይ እቲ ትምክሕትኩም ብክርስቶስ ኢየሱስ ኣባይ ምእንቲ ክዓዝዝ እዚ ድማ ንናይ እምነትኩም ምዕባይን ሓጎስን ከም ዝጸንሕ ተረዲኤ ምስ ኩላቶም ከኣ ከም ዝነብር እፈልጥ ኣለኹ ካብቶም ተጻረርቲ ብሓደ ነገር እኳ ከይሰንበድኩም እዚ ንኣታቶም ንጥፍኣት ንኣኻትኩም ግና ንምድሓን ምልክት እዩ እዚ ከኣ ኣብ ኣምላኽ እዩ መጺኤ ክርእየኩም እንተ ኮይነ ወይስ ከየለኹ ስለ እምነት ወንጌል ብሓንቲ ነፍሲ ምሳይ እናተጋደልኩም ብሓደ መንፈስ ቀጥ ኢልኩም ከም እትቆሙ ምእንቲ ክሰምዕ ሓንቲስ ንብረትኩም ንወንጌል ክርስቶስ ዝበቅዕ ጥራይ ይኹን እቲ ኣባይ ዝረአኹምዎ ሕጁን ኣባይ እትሰምዖ ዘለኹም ገሊ ከምኡ ዝበለ እናበጽሓኩም ሳላ ክርስቶስ ምእንትኡ መከራ ከም እትጸግቡ እምበር ብኡ ክትኣምኑ ጥራይ ኣይኮነን ጸጋ ተዋሂበኩም ዘሎ ምዕራፍ 2 እምበኣርሲ ገለ ምጽንናዕ ብክርስቶስ ወይስ ገለ ደበሳናይ ፍቕሪ ወይስ ገለ ሕብረት መንፈስ ወይስ ገለ ምሕረትን ድንጋጽን እንተሎ ብሓንቲ ሓሳብ ብምዃንኩም ብሓንቲ ፍቕሪ ብምህላውኩም ብሓንቲ ነፍሲ ኮይንኩም ሓደ ብምሕሳብኩም ሓጎሰይ መልኡ ሓንቲ እኳ ንርእሰይ ይጥዓመኒ ብምባል ወይስ ንውዳሰ ኸንቱ ኣይትግበሩ ብትሕትና ግና እቲ ሓደ ነቲ ሓደ ካብ ርእሱ ኣብሊጹ ይርአዮ ነፍሲ ወከፍ ንብጻዩ ድማ እምበር ነፍሲ ወከፍ ንርእሱ ዝሕሾ ኣይጠምት እቲ ኣብ ክርስቶስ ኢየሱስ ዝነበረ ሓሳብ ኣባኻትኩም ውን ይሃልኹም ንሱ ብመልክዕ ኣምላኽ ክነሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን መልክዕ ባርያ ወሲዱ ርእሱ ኣሕሰረ ሰብ ውን መሰለ ብንብረቱ ከም ሰብ ኮይኑ ተረኽበ ርእሱ ክሳዕ ሞት ኣትሓተ ክሳዕ ሞት ኣብ መስቀል እኳ ደኣ ተኣዘዘ
ስለዚህ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም ኢየሱስ ምእንቲ ክንብርከኽ ልሳን ዘበለውን ንኽብሪ እግዚኣብሔር ኣቦ ኢሉ ኢየሱስ ክርስቶስ ጎይታ ምዃኑ ክእመን እዩ ኣምላኽ ናብ ልዕሊ ኩሉ ልዕል ዘበሎ ካብ ኩሉ ስም ልዕል ዝበለ ስም እውን ዝሃቦ ደጊማቱም ፍቑራተይ እቲ ምእንቲ ጽቡቕ ፍቓዱ ኢሉ ኣባኻትኩም ድሌትን ግብርን ዝገብርሲ ኣምላኽ እዩ እሞ ከየለኹ ግዳ እቲ ዝበዝሕ እምበር ከለኹ ጥራይ ዘይኮነ ከምቲ ኩሉ ሰዓት ተኣዘዝኩም ብፍርሃትን ራዕድን ንምድሓንኩም ፈጽሙ ንኸንቱ ከም ዘይጎየኹ ወይስ ንኸንቱ ከም ዘይፀዓርኩ ነቲ ቃል ህይወት ሒዝኩም በታ መዓልቲ ክርስቶስ ንትምክሕተይ ምእንቲ ክትኮኑ ኣብ ማእከል እዚ ቄናንን ጠዋይን ወለዶ እዚ መንቅብ ዘይብሎምን ጉሩሃትን ሕፍቲ ዘይብሎም ውሉድ ኣምላኽ ኮይንኩም ከም ብርሃናት ኣብ ዓለም እትበርሁ ምእንቲ ክትኮኑ ንኹሉ ብዘይ ምግሩምራምን ብዘይ ውልውልን ግበርዎ ግና ከኣብቲ ናይ እምነትኩም መስዋዕትን ኣገልግሎትን እንተትሰዋዕኩ ባህ ይብለኒ ምስ ኩላትኩም እውን እሕጎስ ኣለኹ ንስኻትኩም ድማ ከምኡ ባህ በሉ ምሳይ እውን ተሓጎሱ ብናይ ህልዋትኩም ከምታ ነፍሰይ ሓሲቡ ብንጹህ ልቢ ዝሓሊ ሓደ እኳ ይብለይን እሞ ኣነ ብዛዕባኻትኩም ፈሊጠ ምእንቲ ባህ ይብለኒ ቀልጢፈ ንጢሞቴዎስ ክልእከልኩም ብጎይታና ኢየሱስ ተስፋ እገብር ኣለኹ ኩላቶም ነናይ ርእሶም እዮም ዝደልዩ ነቲ ናይ ኢየሱስ ክርስቶስ ኣይኮነን ግና ኸውሉድ ነብኡ ከም ዘገልግል ንሱውን ምሳይ ንወንጌል ብምግልጋሉ ፍቱን ምዃኑ ትፈልጡ ኢኹም እምበኣርሲ ኣባይ ከመይ ከም ዝኸውን ምስ ርኤኹ ቀልጢፈ ንኡ ክሰደልኩም ተስፋ እገብር ኣለኹ ኣነ ባዕለይ እውን ቀልጢፈ ከም ዝመጽእ ብጎይታ እመን ኣለኹ ንኤጳፍሮዲጦስ ሓወይን መዓይተይን መተዓቒተይን ልእኽኩም ኣነ ብዝደልዮ ኣገልጋልን ግና ንኹላትኩም ስለ ዝናፍቐን ምሕማሙ ብምስማዕኩም ስለ ዝጓሃየን ናባኻትኩም ክሰዶ ብግዲ ኾነኒ ሓሚሙስ ብሓቂ ንሞት ቀሪቡ ነይሩ ግና ከኣምላኽ ምሒርዎ ሓዘን ኣብ ልዕሊ ሓዘን ምእንቲ ኸይውስኸኒ ንኣይ ድማ እዩ እምበር ንኡ ጥራይ ኣይኮነን ስለዚ ምስ ርኤኹምዎ ከም ብሓድሽ ምእንቲ ክትሕጎሱ ኣነ እውን እቲ ሓዘነይ ምእንቲ ክቐልል ቀልጢፈ ሰደድክዎ ደጊም ንሱ እቲ ኣኻባኻትኩም ዝጎደለኒ ምእንቲ ክምልእ ነፍሱ ቀቢጹ ምእንቲ ዕዮ ክርስቶስ ክሳዕ ሞት ቀሪቡ ነይሩ እዩ እሞ ብኩሉ ሓጎስ ብጎይታ ተቐበልዎ ነዞም ከምዚኣቶም ዝበሉ ኣኽብርዎም ምዕራፍ 3 ብዝተረፈ ኣሕዋተየ ብጎይታ ባህ ይበልኩም እዚ መሊሰ ንምጽሓፍ ንኣይ ጭንቂ ነገር ኣይኮነን ንኣኻትኩም ግና ንጽንዓትኩም እዩ ካብ ኣኽላባት ተጠንቀቑ ካብ እኩያት ዓየይቲ ተጠንቀቑ ካብ ምቁርራጽ ተጠንቀቑ ንሕና ንኣምላኽ ብመንፈስ እነገልግሎ ብኢየሱስ ክርስቶስ ተመኪሕናውን ብስጋ ዘይንእመን ግዝረት ንሕና ኢና ብስጋ እኳ ዝእመነሉ ዘሎ ንኽነሰይ ንሓደ ካልእ ብስጋ ዝእመነሉ ዘለዎ እንተመሰሎ ኣነ ግዳ ዝበለጸ ኣሎኒ ኣነ ብሳምነይቲ መዓልቲ እተገዘርኩ ካብ ዓሌት እስራኤል ካብ ነገድ ቢንያም ዕብራዊ ካብ ዕብራውያን ብሕጊ ፈሪሳዊ ብቕንኣት ሰጓግ ማሕበር ብጽድቂ ሕጊ እውን መንቅብ ዘይብለይ እየ እዚ ንኣይ ረብሓ ዝነበረ ግና ስለ ክርስቶስ ኢለ ከም ወፅዓ ቖጸርክዎ ኣየን እሞ ብእምነት ክርስቶስ እቲ ብእምነት ካብ ኣምላኽ ዝርከብ ጽድቂ እምበር እቲ ብሕጊ ዝመጽእ ጽድቀይ ሒዘ ኣይኮንኩን ንክርስቶስ ምእንቲ ክረብሕ ብውኡን ክርከብ ብሓቂ ስለ እቲ ብሉጽ ፍልጠት ክርስቶስ ኢየሱስ ጎይታና ኢለ ስልዩ እዚ ኩሉ እተወጻዕኩ ኩሉ ከም ወፅዓ ቖጽሮ ከም ጓሓፍ ቖጽሮ ኣለኹ ብዝኾነ ኮይኑ ናብ ትንሣኤ ሞታት እንተኣርከብኩ ኢለ ብሞቱ እናመሰልክዎ ንውኡን ሓይሊ ትንሣኤኡን ሕብረት መከሩኡን ምእንቲ ክፈልጥ ኩሉ ከም ወፅዓ እቖጽሮ ኣለኹ ኣነ ነቲ ንውኡ ክኸውን ብክርስቶስ ኢየሱስ እተረኸብኩ ምእንቲ ክረኽቦ ንቕድሚት እደፍእ ኣለኹ እምበር ቅድሚ ሕጂ ከም ዝረኸብክዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮነን ኣሕዋተየ ኣነ ብርእሰይ ከም ዝረኸብክዎ ኣይመስልንን ኣሎ ሓደ ነገር ደኣ ኣሎኒ ኣብ ድሕረይ ዘሎ እናረሳዕኩ ነቲ ኣብ ቅድመይ ዘሎ እናተመጣጠርኩ ናብቲ ሕንጹፅ ዕላማ ኣቢለ ናብቲ ዓስቢ ዓወት ናይ ላዕሊ ጽዋዓ ኣምላኽ ብክርስቶስ ኢየሱስ እጐየ ኣለኹ እምበኣርሲ ፍጹማት ዘበልና ኩልና እዚ ንሕሰብ ብገለ ነገር ሓሳብኩም ንበይኑ እንተኾይኑ ድማ ንኡውን ኣምላኽ ይገልጸልኩም እዩ እዚ ጥራይ በቲ ዝበጽሕናዮ መጠን ብሓደ መገዲ ንመላለስ ኣሕዋተየ ንኣይ ምሰሉ ከምቲ ንሕና ኣርኣያ ዝኾንናኩም
ኣብቶም ከምኡ ኢሎም ዝመላለሱ ኣስተብህሉ ከምቲ ብዛዕባኦም ብዙሕ ዛዕ ዝበልኩኹም ሕጂውን እናበይኸኹ እብል ኣለኹ ብዙሓት ጸላእቲ መስቀል ክርስቶስ ኮይኖም ይመላለሱ እዮም መወዳእትኦም ጥፍኣት እዩ ኣምላኾም ከብዶም እዩ ክብረቶምን ኣብ ነውሮም እዩ ሓሳቦም ከኣ ናይ ምድሪ እዩ ንሕና ግና ሃገርና ኣብ ሰማያት እያ ካብ ኣውን መድሓኒ ንሱ ጎይታና ኢየሱስ ክርስቶስ ንጽባእ ኣሎና ንሱ በቲ ንኹሉ ኺመልከሉ ዝከኣሉ ሓይሊ ነቲ ኽቡር ስጉኡ ምእንቲ ኽመስል ነዚ ናይ ውርደት ስጋና ኽልውጦ እዩ ምዕራፍ 4 እምበኣር ሰኣቱም ኣነ ዘፍቅረኩምን ዝናፍቆኩምን ሓጎሰይን ኣኽሊለይን ፍቑራት ኣሕዋተይ ከምዚ ኾይንኩም ብጎይታ ጽንዑ ሓሳበን ብጎይታ ሓንቲ ክትከውን ንኤውድያ እምዕድ ንስንጤክውን እምዕድ ኣለኹ እዋኣታ እሙን ሲሲጎስ ንኣኻውን ክድግፈን እልምነካ ኣለኹ ንሳተን ምስ ለሚንጦስን ምስቶም ስሞም ኣብ መጽሓፍ ሕይወት ተጻሕፈ ካልኦት መዓይተይን ምሳይ ብወንጌል ዝፀዓራ እየን ብጎይታ ኩሉ ሰዓት ተሓጎሱ ደጊመ ተሓጎሱ እብል ኣለኹ እቲ ለውሃትኩም ኣብ ኩሉ ሰብ ይፈለጥ እግዚአብሔር ቀረባ እዩ ድሌትኩም ዘበለስ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቁ እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ድማ ንልብኹምን ሓሳብኩምን ብክርስቶስ ኢየሱስ ክሕልዎ እዩ ብዝተረፈ ሳሕዋተየ ሓቂ ዘበለ ርዝነት ዘለዎ ዘበለ ቁኑዕ ዘበለ ንጹህ ዘበለ ተፈታዊ ዘበለ ጽቡቕ ወረ ዘለዎ ዘበለ ገለ ደግነት እንተኾይኑ ገለ ንእዶውን እንተኾይኑ ብኡ ሕሰቡ ነቲ ኻባይ ተምሃርኩምዎን እተቐበልኩምዎን ዝሰምዓኩምዎን ኣባይውን ዝረኢኹምዎን እዚ ግብርዎ እሞ ኣምላኽ ሰላም ምስኻትኩም ክኸውን እዩ ደጊምሲ ክትሓስቡለይ ሓድሽ ህይወት ሕጂ ስለ ዝረኸብኩም ብጎይታ ብዙሕ እሕጎስ ኣለኹ ደይሰለጠኩም ደኣ ኾይኑ እምበር ቀደም ከኣ ሓሲብኩም ነርኩም ኣነስ በቲ ዘሎኒ ኣኽለኒ ምባል ተማሂረ እየ እሞ ስኢነ ስለ ዘለኹ ኣይኮንኩን እዚ ዝብሎ ዘለኹ ትሕት ምባል እፈልጥ ሕልፍን ትርፍን እፈልጥ እየ ጽጋብን ጥሜትን ምስ ትርፉ ምህላውን ስእነትን ኣብ ኩሉን ብኹሉን ልሙድ እየ በቲ ሓይሊ ዝህበኒ ብክርስቶስ ንኹሉ እኽእሎ እየ ኣብቲ ጸባይ ብምሕባርኩም ግና ጽቡቕ ገበርኩም ኣቱም ሰብ ፊልጵ በቲ ናይ ወንጌል መጀመርታ ካብ መቄዶንያ ምስ ወጻእኩ ብጀካኻትኩም ጥራይ ካብ ማሕበር ብናይ መሃብን ሙሳድን ሓደ እኳ ምሳይ ከም ዘይሓበረ ንስኻትኩም ባዕላትኩም ትፈልጡ ኢኹም ኣብ ተሰሎንቆውን ሓደ ጊዜን ካልኣይ ጊዜን ዘድልየኒ ሰዲድኩምለይ ኣነስ እቲ ፍረ ንኣኻትኩም ክበዝሓልኩም ኢለ እየ እምበር ውህበትኩም ደልየ ኣይኮንኩን ሕጂ ግና ኩሉ ኣሎኒ ምስ ትርፉውን ኣለኒ እቲ ኻባኻትኩም ብኢድ ኤጳፍሮዲጦስ ዝመጸ ምዑዝ ሽታ ስሙር ንኣምላኽ ዘይሕጉስ መስዋእቲ ምስ ተቐበልኩ ድማ መልየ ኣለኹ ኣምላኸይ ከኣ ከምቲ መጠን ሃብቱ ብኽብሪ ብክርስቶስ ኢየሱስ ገይሩ ድሌትኩም ዘበለ ክመልኣልኩም እዩ ግናኸ ንኣምላኽን ኣቦናን ንዘለዓለም ዓለም ክብሪ ይኹኖ ኣሜን ነቶም ብክርስቶስ ኢየሱስ ቅዱሳን ንነፍሲ ወከፎም ሰላም በልዎም እቶም ምሳይ ዘለዎ ኣሕዋትውን ሰላም ይብልኹም ኣለዉ ኩሎም እቶም ቅዱሳን ምናዳእቶም ካብ ቤት ቄሳር ዘበሉ ሰላም ይብልኹም ኣለዉ ጸጋ ጎይታና ኢየሱስ ክርስቶስ ምስ መንፈስኩም ይኹን አሜን